سلامتنا كاب ساتلايت تلفزيون اريسات يبصحكم كبرات تخاتلتنا نلوم حموس 23 حمله 2026 زدلنا لكم زيناتات شعيب قربيو فلما كن ارستاتو امباسادر سمر رؤسهم اب مبل 83 عامته عرفوا إيه أبا بقلبا بمخبار حقي قبل على حزب تግራይ ናብ ካልእ ዙር ኩናት ዝደፍእ ወተሃደራዊ ምንቅስቓስ ብህፁፅ ደው ክብል ፀዊዑ 56 ኢትዮጵያውያን ስደተኛታት ካብ ቦሳሶ ናብ ኢትዮጵያ ተመሊሶም ሊባኖስን እስራኤልን ኣብ ጣልያን ክዝትያ ምዃነን ተገሊጹ ኦስትሪያ ኣብ ትውልድ ቦታ ሂትለር መለበር ፖሊስ ጣብያ ከፊታ ኣብ ዓባይ ብሪጣንያ ደቂ ኣንስትዮ ብክልተ ዓይነት ሕማም ሽኮር ግዳይ ይኾና ከም ዘለዋ ተገሊጹ أمباسادر سمر رؤسهم أم مبل 83 عامته بسنك حمام كابز عالم بموت مفلايو مرغبت بوزخان اتسرعات تمال حملة إسران كلتنا بزرقحو أوزينا حبيرن أمباسادر سمر رؤسهم أب أوان قالسي توكالي كفل وزائي زمدناتات حزبا وجنبار تساني حدما أب كارتوم أبزر كبيت صحفة حزبا وجنبار حلافي أقرقلوت تاخوينو خمز سرحة تاريخو يرد دحرنا تنة منستر سمر رؤسهم كابشان جعات 209 حدن كساب شان جعات 209 كلتنا أب سودان قدامي صحفي جزاوي من قستي إرترا كابشان جعات 293 كساب شان جعات 296 أب منستري وزائي قديات وانا دايركتر ديسك أمريكا كابشان جعات 297 كساب كلتشان 3 أب أمريكا أمباسادر إرترا كاب كلتشان 3 كساب كلتشان 6 أم محداري زوبا مأخل كاب كلتشان 7 كساب كلتشان 25 منستر تمرتي غوينو كمسر حيفلت بتوسخ دما كاب كلتشان 18 كساب كلتشان 25 أب إثيوبيا أمباسادر إرترا غوينو تبديبو كان تسرحه أب علتاوي نتفتات إرتراويان زتوكور مكتتالن سللان توافيرو من بارو تنتنتي يقلصو أمباسادر سمرة أب منستر تمرتي منستر كوينو نلوح عمتات بسرحل أوان بقعات درجات تمرتي خقدلن سرعات تمرتي بلاشون كاب زغبرو بالشواتن شكاناتن سبا سلطان حدا بمخانم ببزحات إرتراويان يوقسو سنة سرعات كبري منستر سمرة رؤسهم صباح عربي حملة 24 لغو ساعات 10 أب أسمرة أب مقابر حربنياتات كفتسام تثبيت يقبر أب إثيوبيا زنقسقسو إيه أبا جزائي سلف بلصقنا سلام المسفانن زي كونس أب العلي حزب تግራይ حدش كنات الملعال زحمصص ومدب تقبالነት يبلون زبلت ودب قدم كبل كاب حوحات نمدحان بزبل مسمس أب العلي حزب تግራይ زبصح هلقيت قصلو جناقي حويه حدش وتهدراو غسغاس مكياد حدغنيا مخانو بعلت 14 حمله 2026 اب زوصو مغلصي حبيرو إيه أبا اب زوصو واناوي مغلصي ات نحوارو كنات دول مبال استفرم وعل بريتوريا بفيدرال منغستي تحس كم زلو افليطو وعل بريتوريا نتخنات نحوارو لمقراص بوليتيكاوي فتح قدامነት نمخابه تمزابلتنا مربتهم نملاسن سباوي حجزن معدالن استفرمه قديتا مخانو تقيسو اتودب وسيخو منغست فيدرال بعلو زاتهم مبصعاتات بمتحاسب انصارو بقلبا بمخبار سلام ناب حدش كونات زدف وتهدراوي منقسقاس يكايدالو قبل نقيفو منغستي كابز حدغنيا غسغاس تقطيبو فحفحات ببوليتيكاوي منقدتاتن بمنفس توعل سلام الكفتح صاوعيت مغرابو صبصاب معكن زينا يملكت اب اثيوبيا اب منغو بسلف بلصقنا زمرح منغستن اب تግራይ ዘሎ ውድብ ሕወሓትን ዝረአ ዘሎ ሓያል ምሳሓብን ፖለቲካውን ጸጥታውን ወጥሪ ናብ ኩናት ገጹ የመራሕ ከም ዘሎ ተንተንቲ ይገልጹ ዓለም ለኻዊ ትካል ስደተኛታት IOM ካብ ሰሜናዊ ምብራቕ ሶማሊያ ርእሰ ከተማ ዞባ ባሬ ቦሳሳ ዝመጹ 10 ኣላይ ዘይብሎም ህፃናት ዝርከብዎም 56 ኢትዮጵያውያን ዜጋታት ናብ ሃገሮም ክምለሱ ከም ዝሓገዘ እቲ ትካል ኣብ ዘውፅኦ መግለጺ ሓቢሩ ዓለም ለኻዊ ትካል ስደተኛታት እቶም ስደተኛታት ብሰላም ናብ ኢትዮጵያ ከም ዝተመልሱ ብምግላጽ እቲ ወለንታዊ ሰብኣውን ምምላስን ምድጋፍን ምስ ዘይስሩዕ መስመራት ስደት ዝተሓሓዙ ሓደጋታት ንምፍታሕን ዝገብሮ ዘሎ ጻዕሪ ምዃኑ ባይሎዋ ኦንላይን ብ22 ሓምለ ሓቢሩ እቶም ስደተኛታት ጉዕዞ ስደቶም ንምቕጻል ሓሲቦም ናብ ገማግም ባሕሪ እትርከብ ከተማ ቦሳሶ ከም ዝተጓዓዙ እቲ ትካል እኳ እንተገለጸ ከምዚ ዓይነት መስመራት ንስደተኛታትን ድሕንነቶምን ህይወቶምን ስግኣት ሓዊሱ ንኸቢድ ሓደጋታት ከም ዘቃልዕ ምዃኑ ኣጠንቂቑ 10 ኣላይ ወይ ስድራ ዘይብሎም ህፃናት ዝርከብዎም 56 ዜጋታት ኢትዮጵያ ናብ ሃገሮም ብውሑስ መንገዲ ክምለሱ ጌርና ኢና ዝበለ IOM እዚ ድማ ኣካል ዘይስሩዕ ስደት ንምክልኻልን ተቓላዕቲ ስደተኛታት ንምክልኻልን ዝካየድ ዘሎ ጻዕርታት ምዃኑ ኣብቲ ዘውፅኦ መግለጺ ይሕብር ቦሳሶ ካብ ቀርኒ ኣፍሪቃ ንቐይሕ ባሕርን ወሽመጥ ዓደንን ሰጊሮም ናብ የመንን ካልኦት ቦታታትን ንምስግጋር ዝደልዩ ስደተኛታት ኣገዳሲት መተሓላለፊት ቦታ ብምዃን ነዊሕ እዋንን ተገልግላላ ሓያሎ ነዞም መስመራት ክሓልፉ ዝፍትኑ ስደተኛታት ስቅያት مأسار زي حقاوي مسجار سباتن هيوتهم بحدقة زأتو قعزتاتن حويسو حدقات كم زقاتمهم اتتكال أجنزبو اتتكال كاب سوماليا حدقنيا مسمرات سدة تقيمهم قعزهم كقصلون إذا حسبوز نبرو إثيوبياوين سدة نياتات ون المملاس سرحت أتصافي فوق مزلو يقلت
ሊባኖስን እስራኤልን ኣብ መንጎአን ዘሎ ኩናት ደው ንምባል ዘኽእል ዘተ ኣብ ዝመጽእ 4 ናሓሰ 2026 ኣብ ጣልያን ክካየድ ምዃኑን ብ22 ሓምለ 2026 ዝወፀ ጸብጻብ ማዕከን ዜና ኤምቲቪ ይሕብር። እቲ ብኣሸማጋልነት ኣሜሪካ ዝካየድ ዘተ ኣብ ደቡባዊ ሊባኖስ ዝተጀመረ ምስሓብ ሰራዊት እስራኤልን ምክልኻል ሰራዊት ሊባኖስን ንምውፋር ዝተጀመረ ውጥን ኣብ ግብሪ ንምውዓል ዝዓለመ ምዃኑ ተገሊጹ። ኣብ ጣልያን ከተማ ሮም ልኡኻት ክልቲአን ሃገራት ተረኺቦም ኣብ ዝመኻኸሩ እዋን ቅድም ኢሉ ብኣሜሪካ ዝተላለወ ነጥብታት ዘተ ዝነበሩ ክኸውን ከሎ ዕጡቓት ሂዝቦላህ ኣጽዋሮም ክፈትሑ ሰራዊት እስራኤል ካብ መሬት ሊባኖስ ከንሳሕብ ሰራዊት ሊባኖስ ድማ ኣብቶም ዝተለቐቑ ቦታታት ንኽሰፍር ዝብሉ ይርከብዎም። በዚ መሰረት እውን ኣብዚ ሰሙን እዚ ሰራዊት እስራኤል ካብ ደቡባዊ ሊባኖስ ዛውታር ኣልጋርቢያ ካብ ዝተባህለት ከተማ ከም ዝወፀን ሰራዊት ሊባኖስ ነቲ ከባቢ ከም ዝተረከበን እቲ ሓበሬታ የመልክት። ሰራዊት እስራኤል ካብቲ ቦታ ምንሰሓቡ ብኣወንታ ዝረአ እኳ እንተኾነ ሊባኖስ ካብ ኩሉ ግዝኣታት ሙሉእ ብሙሉእ ክወፅእ ከም ትደሊ ቀዳማይ ሚኒስተር እቲ ሃገር ምግላጹ ጸብጻባት ይሕብሩ። ኦስትሪያ ኣብቲ ኣዶልፍ ሂትለር ዝተወለደሉ ቦታ ኣንፈት ሰዓብቱ ንምቕያስ መደበር ፖሊስ ጣብያ ከም ዝኸፈተት ትማሊ 22 ሓምለ ዝተዘርግሐ ጸብጻብ ማዕከናት ዜና ይሕብር። እቲ ኣዶልፍ ሂትለር ኣብ ዝተወለደሉ ከተማ ብራውናው ኦም ኢን ዝተኸፈተ እቲ መደበር ፖሊስ ኣብቲ ቦታ ዝካየዱ ምንቅስቓሳት ደገፍቲ ስርዓት ናዚ ንምግዳብ ዝዓለመ ምዃኑ እቲ ሓበሬታ የረድእ። እቲ ኣብ መበል 17 ክፍለ ዘመን ዝተሃነፀ መዕረፊ ኣጋይሽ መዳርግቲ ተጓዓዝቲ ደገፍቲ ናዚ ከይከውን ንሰበስልጣን ኦስትሪያ ዓብ ሕማም ርእሲ ኮይኑዎም ከም ዝርከብ እቲ ጸብጻብ ወሲኹ ይሕብር። ኣብ ዓባይ ብሪጣንያ ኣብ 20ታት ዕድመ ዝርከባ መናእስያት ደቂ ኣንስትዮ ዝበዝሓ ካብኣተን ብዓይነት ክልተ ሕማም ሽኮር ይተሓዛ ከም ዘለዋ ትማሊ 22 ሓምለ ዝወፀ ጸብጻብ ማዕከናት ዜና እታ ሃገር የመልክት። እዚ ወሰኽ ብዓቢኡ ድሕሪ ለበዳ ኮቪድ ዘጋጠመ ኮይኑ ምስ ምውሳኽ ደረጃ ክራሽ ዝያዳ ዝተኣሳሰር ምዃኑ ካብ 2011 ክሳብ 2024 ዝተገብረ ትንተና መረዳእታ ሃገራዊ ኣገልግሎት ጥዕና እታ ሃገር ይሕብር። እቲ ዓይነት ክልተ ሕማም ሽኮር ከቢድን ከም ሕማም ልብን ወቕዕን ዝኣመሰሉ ከበድቲ ጸገማት ከስዕብ ከም ዝኽእል እቲ ሓበሬታ የረድእ። ክቡራት ተኸታተልቲ ንሎማ ሐሙስ ዝበልናዮም ዜናታትና እዞም ክትከታተልዎም ዝጸናሐኩም ይመስሉ ነይሮም። ብኻልኦት ዜናታትና ክሳብ ንራኸብ ሰሰናዩ ንምነየልኩም።